ደረጃ ሓጢኣት ንሓድሕድኩም እንታይ ግበሩ? ተኣመኑ። ምእንቲ ሓድሕድኩም እውን እንታይ ግበሩ? ጸልዩ። ስለዚ ግላዊ ጸሎት፣ ሽማግሌያዊ ጸሎት፣ ናይ ማሕበር ሓድሕድ ጸሎት፣ ሰለስቲኡ ክንሪኦ ከለና፣ እዚ መልእኽቲ እዚ ክንሪኦ ከለና እምበኣር ንጸሎት ዝጽውዕ መልእኽቲ እዩ። ስለዚ ክጽሊ፣ እታ ማሕበር ክትጽሊ ይጽዋዕ ኣሎ። ብምልእታ ሽማግሌኣ፣ ምእመናና፣ ነፍሲ ወከፍ ሰብ ብግሊ፣ ብሕብረት፣ ብሓድሕድ ኣብራኹ ክዓጽፍ፣ ኣብ ቅድሚ እግዚኣብሔር ክድፋእ ይጽዋዕ። እዚ ጸሎት ጻድቕ እዚ ድማ ነታ ብስቓይ ትሓልፍ ዘላ ማሕበር ንፈውሲ፣ ንምሕረት፣ ንምሕዋይ፣ ንምብርባር፣ ንምጽናዕ፣ ንምጽንናዕ፣ ንምጽጋን ከም ዝኾና ኣሚቱ ኣሎ። እቲ ኣብ መከራ ዘሎ ክጽሊ ከሎ፣ እቲ ዝሓመመ ክጽሊ ከሎ፣ እቲ ሓጢኣት ዝገበረ ክጽሊ ከሎ፣ እቲ ሪዛልት ሪቫይቫል ከም ዝመጽእ፣ ምንቕቓሕ ከም ዝመጽእ፣ ለውጢ ከም ዝመጽእ፣ እቲ ብመከራ ዝሓልፍ ዘሎ በቲ መከራ ተለዊሱ ቋዕ ኢሉ ተሰይሩ ክንዲ ዝወድቕሲ ደው ኢሉ ነቲ መከራ ፌስ ገይሩስ ስዒሩ ክሓልፍ ዝገብር ነገር ከም ዝመጽእ፣ ሓሚሙ እውን ተሰይሩ ተደቂሱ ንሞት በጺሑ እንተ ነይሩ እውን ሓይሊ ረኺቡስ በቲ ጸሎት ከም ዝትንስእ፣ ፈውሲ ከም ዝኸውን። ኣብዛ ቃል እዚኣ ፈውሲ፣ ፈውሲ፣ ፈውሲ ዝብል ደጋጊሙ ተዛሪቡ ኣሎ። ምፍዋስ ይመጽእ ብጸሎት ማለት እዩ። ሪቫይቫል ይመጽእ ብጸሎት፣ ምንቕቓሕ ይመጽእ፣ ምትንሳእ ይመጽእ፣ ምእማን ይመጽእ፣ ምሕረት እግዚኣብሔር ይግለጽ፣ ዝተሰብረ ይጽገን፣ ዝወደቐ ይትንስእ፣ ዝሓመመ ይፍወስ። ጸሎት ክህሉ ከሎ ማለት እዩ። ስለዚ ነታ ማሕበር ናብ ጸሎት ጸዊዑ፣ ምእንቲ ክትስእ ዘጋጥማ ዘሎ ሽግር ኣብቲ እዋን እቲ ኣዝዩ ከቢድ፣ ብምኽንያት ፈተና ሰባት ንእምነት ራሕሪሖም ዝኸድሉ ዝነበሩ ሰዓት እዩ። ካብዚ ተበጊስና፣ እቲ ኣብዚ ተጠቒሱ ዘሎ ሕማም ወይ ዝሓመመ ዝብል ብዛዕባ ስጋዊ ሕማም ከም ዘይኮነ፣ እቲ ፈውሲ ወይ ክትፍወሱ ዝብል እውን ብዛዕባ ስጋዊ ፈውሲ ከም ዘይኮነ ካብቲ ዓውደ ንባብ ክንግንዘቦ ንኽእል ኢና። ስለዚ ዝሓመመ እንተሎ ንሽማግለታት ማሕበር ይጸውዕ ዝብል ኣብታ ጥቕሲ ከይድና ክነንብብ ከለና፣ ብጸሎት ሕሙም ይፍወስ እዩ። ግን ኣብዛ ምዕራፍ እዚኣ መጺእና ከነንብብ ከለና ብዛዕባ ሕሙማት ናይ ስጋ ኣይኮነን ዝዛረብ ዘሎ፣ ብምኽንያት መከራ ተሰብሩ እዩ። መንፈሳዊ መስበርቲ ዝበጽሖም፣ መንፈሳዊ ሕማም ዝበጽሖም ሰባት እዩ ዝዛረብ ዘሎ። ካብቲ ዓውደ ንባብ ርኢና ማለት እዩ። እቲ መንፈሳዊ ሕማም፣ እቲ መንፈሳዊ መስበርቲ፣ እቲ መንፈሳዊ ምጉዳል፣ እቲ መንፈሳዊ ጸቕጢ፣ ብምኽንያት ሓጢኣትን ውድቀትን፣ ብምኽንያት እቲ መሪር መከራን ተስፋ ምቑራጽን ዝመጸ ክኸውን ከም ዝኽእል ነቕርበሉ። ናይ ያዕቆብ ስክፍታ ስጋዊ ሕማም ዘይኮነስ መንፈሳዊ ሕማም እዩ። ካብዚ መንፈሳዊ ሕማም ክሓውዩ እዩ ሃዋርያ ያዕቆብ ንብዘላ ማሕበር ንጸሎት ዝጽዋዕ ዘሎ። መንፈሳዊ ሕማምን ሳዕቤኑን ከኣ ዘይተኣደነ እዩ። ስጋዊ ሕማም ግዝያዊ እዩ። ስጋዊ ፈውሲ ከኣ ግዝያዊ እዩ። ትሓምም፣ ትሓዊ፣ ትሓምም ካብ መሊስካ። ትመውት፣ ትትስእ፣ ከም ኣልኣዛር። ኣበይ ኣሎ ኣልኣዛር? ሞይቱ። ትመውት ካብ መሊስካ። ስጋዊ ግዝያዊ እዩ። ስጋዊ ፈውሲ ግዝያዊ እዩ። ስጋዊ ሕማም ግዝያዊ እዩ። መንፈሳዊ ሕማም ግና እቲ ዝዓበየ ሕማም እዩ። ዘስዕቦ ሳዕቤኑ ድማ ዘለኣለማዊ ጥፍኣትን ሞትን ኩነኔን እዩ። መንፈሳዊ መስበርቲ፣ መንፈሳዊ ሕማም፣ መንፈሳዊ ድንዛዜ፣ መንፈሳዊ ውድቀት ብጸሎትን ንስሓን ብሓገዝ መንፈስ ኣምላኽን እዩ ክፍወስ ዝኽእል እምበር፣ ብሓኻይም ምድርን ብስጋዊ ምድዕዓስን ብዘረባን ክፍወስ ፈጺሙ ኣይክእልን እዩ። መንፈሳዊ ሕማም ዓሚቑ እዩ። መንፈሳዊ መስበርቲ ዓሚቑ እዩ። ነዚ ሃዋርያ ያዕቆብ ኣጸቢቑ ዝተረድኦ ነገር ኣሎ። ኣብ ማእከልኩም ሓሳረ መከራ ዝጸግብ ኣሎ ዶ? ይጸሊ። ኣብዚ ጥቕሲ እዚ እቲ መከራ ኢልዎ ዘሎ ወይ መከራ ዝጸግብ ኢልዎ ዘሎ ክነስተውዕለሉ ይደሊ። ካብቲ ናይ ግሪክ ቃል ካኮፓቲዮ ዝብል እቲ መከራ ምጽጋብ ካብኡ እተተርጎመ እዩ። እቲ መከራ ምጽጋብ ናይ ሓደ መዓልቲ መከራ ኣይኮነን። ናይ ሓደ መዓልቲ ማህረምቲ ኣይኮነን። ናይ ሓደ መዓልቲ ጥምየት ኣይኮነን፣ ናይ ሓደ መዓልቲ ኣይኮነን። ምጽጋብ ክብል ከሎ እንታይ ማለት እዩ? መከራ ጸጊበ ኣልፊዑኒ ማለት እዩ። ለፊዐ፣ ከምዚ ዝለፍዕ ቆርበት ከተልፍዖ ከለኻ፣ ክንደዚ ኢኻ ተልፍዖ፣ ከመይ ኢኻ ትገብሮ፣ ከመይ ኢኻ ትሓስዮ፣ ከመይ ኢኻ ትሃርሞ? እቲ መከራስ ተደጋጋሚ ኮይኑስ፣ ካብ ዝባንካ ዘይወርድ፣ ልክዕ ከምቲ ሳምራዊ ሰብኣይ ኣብ መንገዲ ክኸይድ ከሎ ኣብ ኢድ ዓመጽቲ ዝወደቐ እሞ፣ ክትክት ኣቢሎም ከም ሞት ገይሮም ዝደርበይዎ ዓይነት፣ ኣብቲ መከራ ትኣቱ እሞ እቲ መከራስ ከም ድላዩ ይገብረካ፣ የራጽመካ፣ ይፍግጸካ፣ ይሰብረካ፣ ይደቑሰካ፣ ክንደይ ሳዕ ብዘይ ምቁራጽ ትጸግብ። ምጽጋብ ማለት ቀጻሊ ብዝኾነ ብዘይ ዕረፍቲ መከራ ምጽጋብ። መከራ ዝጸግብ እንተሎ ክብል ከሎ ብቐጻሊ ዘይውዳእ መከራ ይሓልፍ እንተሎ። እታ ቃል ባዕላ ክንትርጉማ ከለና እታ ካኪዮፓቲዮ ትብል መከራ ምጽዋር ወይ ብመከራ ምሕላፍ፣ መከራ ምጽጋብ ብዘይ ምቁራጽ እያ ተመልክት። እዞም ያዕቆብ ዝጽሕፈሎም ዘሎ ቅዱሳን ኣመንቲ ከምቲ ኣቐዲምና ዝዘተናሎም በቶም እኩያት ዘይኣምኑን ሰባት ብዙሕ መሪር ስቓይ ይቕበሉ ነይሮም እዮም። እቶም ኣመንቲ ብገለ ሕማም ይሳቐዩ ስለ ዝነበሩ፣ ንናይ ኣካላዊ ሕማሞም ከመልክት ኢሉ ኣይኮነን፣ ኣብ ማእከልኩም ሓሳረ መከራ ዶ ዝጸግብ ኣሎ እዩ ኢሉ ዝሓተተ። እንታይ ደኣ፣ በቶም እኩያት ሰባት ዝወርዶም ዝነበረ መከራን ግፍዕን ስቓይን እናሓሰበ ከም ዝኾነ ነቕልበሉ። ኣብ ግዜ ስቓይን መከራን ግፍዕን እቶም ኣመንቲ ከርእይዎ ዝግብኦም ግብረ መልሲ እንታይ ከም ዝኾነ ክሕብሮም ከሎ ጸልዩ ይብሎም። ከምቲ ኣቐዲምና ጠቒስናዮ ዘሎና፣ ንኣማኒ ጸሎት ኣብ ግዜ መከራ እቲ ቀንዲ ናይ ውግእ መሳርሒ እዩ። ኣማኒ ብጸሎት እዩ ነቲ ዘይተኣደነ ካብ ሓጥኣን ዝወርዶ መከራ፣ ብዝተፈላለየ መገዲ ዝመጾ መከራ ክጸሮን ክሽከሞን ዝኽእል። እቲ ናይ መወዳእታ ምጽንናዕ፣ እቲ ናይ መወዳእታ ዕረፍቲ ካብቲ ሰማይን ምድርን ዝፈጠረ ዝረድእ እግዚኣብሔር ጥራይ እዩ ዝመጽእ። ኩሉ መከራ ብስጋ ዝስገር ነገር ኣይኮነን። እዚ ዝተረድአ ዘማራይ ክዝምር ከሎ ከምዚ ኢሉ ኣብ መዝሙር ዳዊት 121 ካብ ጥቕሲ 1 ስጋዕ 2 እንተንቢብና፣ ኣዒንተይ ናብ ኣኽራን ኣልዓልኩ። ዝገርመኩም፣ ብዙሕ ግዜ ኣመንቲ ኣዒንቶም ናብ ኣኽራን ከልዕሉ ርኢና ኣለና፣ ንርኢ ኣለና። ኣኽራናት ክብል ከሎ ቃል ኣምላኽ ሰበ ስልጣናት፣ ዓበይቲ፣ ስልጣን ዘለዎ፣ ሓይሊ ዘለዎ፣ ፍትሒ ከምጽኡ እዮም ዝበሃሉ፣ ከም ዩናይትድ ኔሽንስ ዝኣመሰሉ፣ ከም ናይ ኣሜሪካ መራሕቲ ዝኾኑ፣ ከምተን ሃብታማት መራሕቲ ዝኾኑ፣ ስልጣን ኣለዎም ዝበሃሉ፣ ሓያላት ዝበሃሉ፣ ከም ኣኽራን ተመሲሎም እዮም ኣብ መጽሓፍ ቅዱስ። ናይ ግብጺ መራሒ ፈርኦን፣ ከም ፈርኦን ዝኣመሰለ፣ ከም ናቡከደነጾር ዝኣመሰለ፣ ንረድኤት ገጽካ፣ ናብኡ ገጽካ፣ ካብ ግብጺ ረድኤት ክመጸካ፣ ረድኤት ካብ ባቢሎን ክመጸካ፣ ካብ ናቡከደነጾር ክመጸካ፣ ረድኤት ካብ ኣሜሪካ፣ ካብ ኦባማ ክመጽእ ተሓሲቡ፣ ኦባማ ከይዱ። ሕጂ ኸኣ ረድኤት ካብዚ ሕጂ ዘሎ ፕረዚደንት ክመጽእ ኣዒንትና ናብ ኣኽራን ኣልዓልና፣ ናብ ኣኽራን ነልዕል ኣለና። ዘማራይ እዚ ኣዒንተይ ናብ ኣኽራን ኣልዓልኩ። ረድኤተይ ካበይ እዩ ዝመጸኒ? ኣዒንተይ ካብ ኣኽራን ናብ ኣኽራን ኣልዒለ፣ ሰበ ስልጣናት ሓይሊ ኣለዎም ዝበሃሉ፣ ፍትሒ ከምጽኡ እዮም ዝበሃሉ፣ ኣዒንተይ ናብኦም ገይረ ርእየ፣ ተጸብየ። ግብጺ ከድሕነኒ ተጸብየዮ፣ ሰረገላታት ናይ ፈርኦን ከድሕናኒ ተጸብየን፣ ኣፍራስ ናይ ግብጺ ከድሕኑኒ ተጸብየ። ቃል ኣምላኽ ግን ኣፍራስ ናይ ግብጺ ስጋ እዮም ኢሉ። እተን ሰረገላታቶም ከኣ ሓጻዊንን ዕንጨይትን እየን ኢሉ። ኣብቲ ክረድእ ዘይከኣሎ ሰብ ኣይትወከሉ ተባሂሉ ተጻሒፉ ኣሎ። እዚ ዘማራይ እዚ ብግዜ መከራ ቁሊሕ ዝበሎ ናብ ኣኽራን ነይሩ። ደሓር ግን ኣብ ልቡ ተመሊሱ፣ ረድኤተይ ካበይ እዩ ዝመጸኒ? ካብ ኣኽራን ኢለ ኣዒንተይ ናብ ኣኽራን ኣልዒለ፣ ኣኽራን ግን ድምጺ ኣይሃቡንን፣ መልሲ ኣይሃቡንን፣ ለውጢ ኣየምጽኡለይን፣ መፍትሒ ኣይሃቡንን። ረድኤተይሲ ካብቲ ሰማይ ምድርን ዝገበረ እግዚኣብሔር እዩ። ረድኤት ካብ እግዚኣብሔር እዩ። ኣዒንታ ኣልዒላ ማሕበር፣ ካብ ኣኽራን ኣዒንታ ኣልዒላ ናብ ሰማይ፣ ናብቲ ክረድእ ዝከኣሎ ሰማይን ምድርን ዝገበረ እግዚኣብሔር ክትገብር ይግባእ። እግዚኣብሔር እዩ ዝረድእ። ተስፋና ኣብ ሰብ ኣይኮነን። ተስፋና ኣብ ሰበ ስልጣናት ኣይኮነን። ተስፋና ኣብ ሓያላት ኣይኮነን። ተስፋና ንኹሎም ሓያላት ዝሕይሎም ልዕሊ ኩሉ ዝኾነ ስልጣን ኣብ ኢዱ ዝኾነ እግዚኣብሔር ኩሉ ክገብርን ክልውጥን ዝኽእል መፍትሒ ኣብ ኢዱ ዝሓዘ ወዲ ኣምላኽ የሱስ ክርስቶስ እቲ ናይ ይሁዳ ኣንበሳ፣ እሱ ምስ ከፈተ ሓደ እኳ ክዓጹ ዘይክእል፣ ንሱ ምስ ዓጸወ ኸዓ ሓደ እኳ ክኸፍት ዘይክእል ረድኤትና ኣብቲ ሰማይን ምድርን ዝገበረ እግዚኣብሔር እምበር ኣብ ካልእ ኣይኮነን። ብመከራ ትሓልፍ ኣላ ሎሚ ቤተ ክርስቲያን፣ ብመከራ ይሓልፍ ኣሎ ህዝቢ። ቃል ኣምላኽ ብመከራ ትሓልፍ እንተ ደኣ ሃሊኻ፣ መከራ ዝጸግብ ዘሎ እንታይ ይግበር ኢሉ ክሕብረና ከሎ እቲ መሳርሒ ይጸሊ እዩ። ይጸሊ። ጸሎት እዩ ንሰማይ ዝኸፍቶ። ጸሎት እዩ ንእግዚኣብሔር ዘንቀሳቕስ። ብጸሎት እዩ ረድኤት ዝርከብ። ክንጽሊ እዩ እግዚኣብሔር ዝጽውዕ። ያዕቆብ ንምልእታ ማሕበር ክትጽሊ እዩ ዝጽዋዕ ዘሎ። ጸልዩ፣ ጸልዩ፣ ጸልዩ። ምኽንያቱ ብዙሓት ሓሚሞም፣ ብዙሓት ቆሲሎም፣ ብዙሓት ወዲቖም፣ ብዙሓት ተሰይሮም። መንፈሳዊ መስበርቲ ኣብ ማእከል እታ ማሕበር ኣዝዩ በርቲዑ። ካብ ምብርታዕ መስበርቲ ንሓድሕዶም ምንጭናቕ ጀሚሮም፣ ንሓድሕዶም ምጽራፍ ጀሚሮም፣ ንሓድሕዶም ክጣፍኡ ደልዮም፣ ብልቦም ንሓድሕዶም ክቃተሉ ደልዮም። ያዕቆብ ነንብቦ ኣብኡ እዮም በጺሖም። ናብ ጸሎት ንዑ። ናብ ጸሎት ተመለሱ። ገጽ እግዚኣብሔር ድለዩ። ኣብ ኣኽራናት ኣዒንትኹም ኣይትኩሩ። ኣዒንቶም ኣብ እግዚኣብሔር እቲ ክረድእ ዝከኣሎ ኣምላኽ ግበሩ። ምኽንያቱ ቃል ኣምላኽ ክነግረና ከሎ እውን ደጊሙ ኣብ ካልኣይ ቆሮንጦስ ምዕራፍ 1 ጥቕሲ 3ን 4ን እንተሪእና ከምዚ ይብለና፣ ኣምላኽ ኣቦ ጎይታና የሱስ ክርስቶስ ኣቦ ምሕረት፣ ኣምላኽ ኩሉ ምጽንናዕ ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ካብ ኣምላኽ ኢና ንሕና እንጸናናዕ። ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩሎም ከነጸናንዖም ምእንቲ ክከኣለናስ ምስ በለ፣ ብጸበባ ዘጸናንዓና መን እዩ? ንሱ እዩ። ኣብ ጸበባና ረድኤት ዝኾነና ንሱ እዩ። ኣብ ጸበባና ምጽንናዕ ዝኾነና ንሱ እዩ። ኣብ ጸበባና ጸጋ ዝህበና፣ ሓይሊ ዝህበና ንሱ እዩ ኢሉ ኣብ ካልኣይ ቆሮንጦስ ይዛረብ። መሊሱ እውን ጴጥሮስ፣ ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ ይብለና። ስለዚ ንኹሉ ሓልዮት ናብ ኣምላኽ ከነውድቖ እምበር ንኹሉ ሓልዮት ናብ ካልእ ክንወስዶ ቃል ኣምላኽ ኣይነግረናን እዩ። ዘዕርፍ ንሱ ስለ ዝኾነ፣ ዘጸናንዕ ንሱ ስለ ዝኾነ። ነቢ ዮናስ ነዚ ኣብነት ዝኾነና ነቢ እዩ። ብጸቢብ መከራ ዝሓለፈ ነቢ፣ ኣዝዩ ኣብ ዘጨንቕ ኩነታት ዝኣተወ ነቢ፣ ኣብ መቓብር ዝኣተወ ነቢ፣ ኣብ ሲኦል ዝኣተወ ነቢ፣ ኣብ መጺጽ ኣችዶ ኣሲድ ዝኣተወ ነቢ፣ ሳዕሪ ባሕሪ ተጠምጠሞ፣ ዝተፈላለየ ሓሰኻን ገልመልን ኣብቲ ውሽጡ ዘለዉ ዝኣተወ ዝኸፍእ ጸበባ ዝረኣየ፣ ብርሃን ዘይረኣየ፣ ኣብ ግብ ዝበለ ጸልማት ዝኣተወ ነቢ ዮናስ ኣለና። ኣብታ መከራ ዝኣተወላ ሰዓት ግና ሰለስተ መዓልትን ሰለስተ ለይትን ከየቋረጸ ዝገዓረ፣ ንስም እግዚኣብሔር ዘለዓለ፣ ገጽ እግዚኣብሔር ዝደለየ፣ መቕደስ እግዚኣብሔር ክርኢ ዝደለየ፣ ኣዒንቱ ኣብ እግዚኣብሔር ዘለዓለ ነቢ እዩ ነቢ ዮናስ። ከነንብቦ ከለና ኣብ ካልኣይ ምዕራፍ ትንቢት ዮናስ ካብ ጥቕሲ 2 ጀሚርና፣ ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ ይብለና። ኣብ ከብዲ ዓሳ ኮይኑ ክጽሊ ከሎ በለ ድማ፣ ካብ መከራይ እተላዕለ ናብ እግዚኣብሔር ኣእዊኹ። ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣእዌኹ፣ ኣድሕነኒ እግዚኣብሔር ኣድሕነኒ ኢሉ ኣእዊኹ ጨሪሑ። ደቂ እስራኤል ኣብ ግብፂ ኮይኖም ጨሪሖም። እቲ ጸሎት ናይ ሓደ ግዜ ኣይኮነን ዝብል እህህታ እዩ። እህህታ ናይ ሓደ ግዜ እህህታ ኣይኮነን። ከም ሰበይቲ ክትስዕር ክትወልድ ከላ ትጸዓሮ ጻዕሪ፣ ከምኡ ዓይነት ጻዕሪ ደቂ እስራኤል ኣብ ቅድሚ እግዚኣብሔር ይጸዓሩ ነይሮም። ዮናስ ኣብ ከብዲ ዓሳ ኮይኑ ከምኡ እዩ ተጻዕረ። እህ ኢሉ፣ ዎ እግዚኣብሔር ጸሊኡኒ፣ ኣብ ጸበባ ኣትየ፣ ኣብ ሲኦል ወሪደ፣ ኣብ ጸልማት ኣትየ። እጽሊ ኣለኹ፣ ገጽካ እደሊ ኣለኹ። ክጽሊ ከሎ ጸለየ፣ በለ ድማ፣ ካብ መከራይ ተላዕለ ናብ እግዚኣብሔር ኣእወኹ፣ ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣእወኹ፣ ንስኻ እውን ድምጸይ ሰማዕካ። ንስኻ ናብቲ መዓሙቕ ናብ ልቢ ባሕሪ ደርበኻኒ። ወሓይዝ ከበበኒ፣ ኩሉ ማዕበል ሞገድካ ኣብ ልዕለይ ሓለፈ። ኣነ ኸኣ በልኩ፣ ካብ ቅድሚ ኣዒንትኻ ተሰጎግኩ፣ ግናኸ ናብ ቅዱስ መቕደስካ ኣቢለ ክጥምት እየ። ተሰጒገ እየ ካባኻ፣ ሰጒግካኒ፣ ኣብ መከራ ኣትየ። ግን ክጥምተካ እየ፣ እግዚኣብሔር፣ ንስኻ ኢኻ ኣፍካ ኣይደለየን፣ ረድኤተይ ንስኻ ኢኻ። ኣብ ኣምላኽ ዘይተመልሰ ነይሩ እንተዝኸውን ምጠፍአ። መከሩ በሊዕዎ፣ ውሒጥዎን ታሪኽዎን ምጠፍአ ነይሩ። ተመሊሱ ግን ብመከርኡስ ኣብ እግዚኣብሔር ከም ዝሰወየ፣ ኣባኻ ኣብ ቅዱስ መቕደስካ ኣቢለ ጠመትኩ። ማያት ክሳዕ ነፍሰይ ከበበኒ፣ መዓሙቕ ኣብ ዙርያይ ነበረ፣ ሳዕሪ ባሕሪ ኣብ ርእሰይ ተጠምጠመ። ናብ መሰረት ኣኽራን ወረድኩ፣ መሃርሃርታት መንደቓት ምድሪ ንሓዋሩ ልዕለይ ኮነ። ግናኸ ንስኻ፣ ኦ እግዚኣብሔር ኣምላኸይ፣ ንህይወተይ ካብ ጉድጓድ ኣውጺእካያ። ነፍሰይ ኣብ ውሽጠይ ምስ ኣሕለለወት፣ ኣሕለልያ ነፍሰይ፣ ምሕላው ንፈልጦ ኢና። ንሞት፣ ጥቓ ሞት ምስ ኮንኩ፣ ፌንት ኮይነ ክወድቕ ምስ ደለኹ፣ ዓቕለይ ምስ ጸበበኒ፣ ኣብ ጸልማት ከለኹ፣ ንእግዚኣብሔር ዘከርክዎ። ነፍሰይ ምስ ኣሕለለወት፣ ምስ ጨነቐንስ፣ ንእግዚኣብሔር ዘከርክዎ። ጸሎተይ ናባኻ፣ ናብቲ ቅዱስ መቕደስካ ኣተወ ኢሉ ንእግዚኣብሔር ጸሎቱ ዮናስ ከቕርብ ከሎ፣ እግዚኣብሔር ከኣ ክሰምዖ ከሎ ንጸሎቱ ንርኢ። ስለዚ ምጽላይ መከራ ንዝሓልፍ ኣማኒ ቀዳማይ ምርጭኡ ክኸውን እዩ ዝግብኦ። እዛ ምድሪ ኸኣ ምድሪ መከራ እያ። ኣብዛ ምድሪ እዚኣ ክሳዕ ዘለና ከይባተኽና ክንጽሊ፣ ከይባተኽና ኣብ ቅድሚ እግዚኣብሔር ክንግዕር፣ ኣብ ቅድሚ እግዚኣብሔር ክንጭድር፣ ረድኤት ካብ ኣምላኽ ክሳዕ ዝመጽእ ክንጽሊ እግዚኣብሔር ይደልየና። ኣማኒ ብስጋ ምቅላስ ሕድግ ኣቢሉ ኣብ ሕልፍኝኡ ኣትዩ ብጸሎት ክጋደል እዩ ዝግባእ። ምቅላስ ብስጋኻ ሕድግ ኣቢልካስ ኣብ ሕልፍኝኻ እቶ። ሃዋርያ ጳውሎስ፣ ሃዋርያ ያዕቆብ ኣብ ማእከልኩም ሓሳረ መከራ ዝጸግብ ደሎ ይጸሊ ክብል ከሎ፣ እቲ ይጸሊ ዝብል ቃል ብህልዊ መልክዕ እዩ ተጻሒፉ ዘሎ፣ ፕረዘንት ተንስ። ስለዚ ይጸሊ ክብል ከሎ፣ ሕጂ ይጸሊ፣ ጽባሕ ይጸሊ፣ ዘየቋርጽ ጸሎት፣ ዘየቋርጽ። ኩሉ ግዜ ዘየቋርጽ ጸሎት ብሬክትሩ የምጽእ እዩ። ዘየቋርጽ ጸሎት ሪቫይቫል የምጽእ እዩ። ዘየቋርጽ ጸሎት ኣብ ሰማያዊ፣ ኣብቲ መንፈሳዊ ዓለም ገለ ዓወት ይህበካ እዩ። ኣብ ገለ እዩ ዘእትወካ። ኣብ ናይ ኣምላኽ ነገር የስግረካ እዩ። ዘየቋርጽ ጸሎት ዝብል፣ ዘየቋርጽ ጎይታ፣ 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 ጎይታ ዝብል ጸሎት ረድኤት ካብ ኣምላኽ የምጽእ። ስለዚ ጸልዩ ክብሎም ከሎ፣ እቶም መከራ ዝሓልፉ ዘለዉ ብዘይ ምቁራጽ ጸኒዖም፣ ከይሰልከዩ፣ ከየባተኹ ክጽልዩ እዩ ዝጽውዕ ዘሎ። ኣመንቲ መከራን ስደትን ክወርዶም ከሎ፣ ኣዝዩ ክጨንቆምን ክጸቦምን ከሎ፣ ሓደ ግዜ ዘይኮነ ከየባተኹ፣ ኩሉ ሳዕ ብቐጻልነት ምስ ዝጽልዩ ካብ ኣምላኽ ምጽንናዕን ምጽናዕን ይኾነሎም እዩ። ዘይጽልዩ ምስ ዝኾኑ ግና ክብደት ናይቲ መከራ ጸቒጥዎም፣ መንፈሳዊ ጉድኣት፣ መንፈሳዊ ድንዛዘ፣ መንፈሳዊ ሕማም፣ መንፈሳዊ ሞት ከምጽኣሎም ይኽእል። ኣብ ታሪኽ መጽሓፍ ቅዱስ፣ ኣብ ታሪኽ ቤተ ክርስቲያን ብዙሓት መከራ ምስ ከበዶም፣ እምነቶም ክሒዶም፣ መንፈሳዊ ድንዛዘን መንፈሳዊ ሞትን ዝበጽሖም ብዙሓት እዮም። መልእኽቲ ናብ እብራውያን ዝተጻሕፈሉ ቀንዲ ምኽንያት ድማ፣ እቶም ኣመንቲ በቲ ምረት ናይ መከራኦም ተሸኒፎም፣ ነቲ ዝነበሮም እምነትን ትብዓትን ደርብዮም ንድሕሪት ስለ ዝተመልሱ እዩ። እቲ ጸሓፊ ብብዙሕ ኣብነታት እቲ ሓቂ እናረድኦም፣ ናብ እምነቶም ክምለሱ ብዕቱብ ክምዕዶምን ክገንሖምን ከሎ ንርኢ። መልእኽቲ ናብ እብራውያን ኣንብብዎ። እብራውያን ብጸጋ ጀሚሮም፣ ብዓወት ጀሚሮም፣ መከራ ምስ በጽሖም ግን ነቲ እምነት ክሒዶም፣ ናይ ጸጋ ምድሓን ገዲፎም፣ ናብ ሕጊ ሙሴ መከራ በቶም ፈሪሳውያንን በቶም ኣይሁዳውያንን መከራ ምስ ጸቐጦም፣ ምስ ጸቐጦም፣ ምስ ጸቐጦም፣ የሱስ ንሱ በይኑ መድሓኒ ኣይኮነን ኢሎም፣ ናብ ናይ ሙሴ ሕጊ ተመሊሶም። እቲ መከራ ኣብኡ ከም ዝመጹ ናይ እምነት መርከቦም ተሴራቶም። እቲ ቃል ኣምላኽ ክነግረና ከሎ ካብ ምዕራፍ 1 ጀሚርኩም ኣንብብዎ። ዕብራውያን ኣብ ምዕራፍ 2ን 3ን ምስ በጻሕና ኣዝዩ ዘጠንቅቕ ነገር፣ ኣብ ምዕራፍ 5 ምስ በጻሕና ካብ ምንዋሕ ዘመኑስ መምሃራን ክትኮኑ ይግብኣኩም ነይሩ፣ ንስኻትኩም ግን ገና ቆልዑ ኢኹም ዘለኹም ይብሎም። ኣብ ምዕራፍ 6 ነቲ እተቐደሰ ደም ረጊጽኩም፣ ነቲ እተዋህበኩም ዝበርሃልኩም ብርሃን ሓዲግኩም፣ ጅሒድኩም ምኻድኩምሲ ካብ ቀዳማይኩም ዳሕራይኩም እዩ ዝገድድ። ናይዚ መቕጻዕቲ እዚ ኸኣ ክትረኽቡ ኢኹም ኢሉ ከጠንቅቖም፣ ድምጹ ሕጂ እንተሰማዕኩም ካብ ቁጥዓ ክትድሕኑ ኢኹም፣ ድምጹ እንተዘይሰማዕኩም ግን ከምቲ ንሙሴ ዝገበርዎ ኣብ ማሳን ኣብ ማሪባን ተኸራኸርዎ፣ ነቲ ድምጹ ዘይሰምዑ እሞ በረኻ ውሒጥዎም ዝተረፉ ንዓኻትኩም እውን ክውሕጠኩም እዩ። ክትተርፉ ኢኹም፣ ኣብ ዕረፍቱ ኣይክትኣትዉን ኢኹም። ኣብ ምዕራፍ 10 ኣጸቢቑ ኣትሪሩ ይዛረቡ። ኣብ ምዕራፍ 12 ብኽንድዚ ዝኣክል ደበና ተኸቢብና ኣለና፣ ካብ ዝጠብቀናን ዝሕዘናን ሓጢኣት ንውጻእ፣ ውጹ፣ ውጹ። ነቶም ናይ እምነት ጀጋኑ ረእይዎም፣ ብጸሎትን ብእምነትን ከመይ ስዒሮም ከም ዝወጹ ኣብነቶም ሓዙ። ምስክር ኣለኩም። ነዚ ደበና ምስክር እዚ ጥሒስኩም ኣይትኺዱ። ኣትኺዱ ብመከራ ዝሓለፈ ክርስቶስ ክድንግጸልኩም ዝኽእል ሊቀ ካህናት ኣሎ። ክድንግጸልኩም እዩ፣ ካብ ድኻምኩም ከውጽኣኩም እዩ፣ ተመለሱ ኢሉ ክምዕዶም ከሎ እቲ ናይ ዕብራውያን ንርኢ ማለት እዩ። ብዙሓት ብምኽንያት መከራ እምነቶም ቋዕ ኢላ ተሰይራ ኣብ መገዲ ዝተረፉ ብዙሓት እዮም። ዘይጸሊ ኣማኒ ናይ እምነት መርከቡ ክትስበሮ ናይ ግድን። እቲ ክብደት ናይቲ መከራ ኣዝዩ ቀሊል ኣይኮነን። ብስጋ ዝስከም ክብደት ኣይኮነን። ብህይወትና ዝመጽእ ፈተና ብስጋ ክንስዕሮ ንኽእል ኣይኮነን። ጸቒጡ ከትርፈና ክእል እዩ። መንፈሳዊ ድንዛዘ ክልእኸልና ክእል እዩ። እቲ ውግእ ጻዕጻዕ ውግእ እዩ። ከቢድ ውግእ እዩ። ብዙሓት ኢዶም ዝህብሉ ውግእ እዩ። ኣእዳዎም ዘልዕሉ ዝማረኹሉ፣ ናይ ጸሎት መሰዊታቶም ዝፈርሰሉ፣ ናይ ጸሎት ሽውሃቶም ዝኸደሉ፣ ንቓል ኣምላኽ ዘለዎም ጽምኣት ዝኸደሉ፣ ካብ መከራ እተላዕለ መንፈሶም ትሕለለሉ፣ ኣብ ምሕልላው ዝኣትውሉ ግዜ ይኸውን እዩ። ኣበይ ከም ዘለና ዘይፈልጥ። በዚ ኩሉ ማዕበላት ተኸቢብና፣ በዚ ኩሉ ንፋሳት ተኸቢብና፣ ብኩሉ መጸና ከሎ ናይ ጸሎት ህይወትና እንድሕር ተወቂዑ፣ that's why እዩ ኣብታ ምዕራፍ ጥቕሲ 15 ሽማግለታት ማሕበር ይጸውዕ። እንተሓመመ ንሞት ተዋዲኡ ዘሎ ሰብሲ፣ እንተሓመመ እንታይ ሓሚሙ፣ እንታይ ሕማም ኢልና ዘለና፣ ስጋዊ ሕማም ኣይኮነን፣ መንፈሳዊ ሕማም እዩ። ሞይቱ፣ ናይ ጸሎት ሸውሃቱ ተማሪኹ፣ ሰይጣን ስዒርዎ። ስለዚ እቶም ሽማግለታት ተዓጥቁ ብቓል ኣምላኽን በቲ ናይ ኣምላኽ ነገር ዝበለሉ ጸበል ዝበሉ ኣኾን እዮም ኢሉ ስለ ዝኣመነ እዩ ንዓኣቶም ከይዶምሲ ከጸናንዕዎን ክጽልዩሉን ከተንስእዎን ከውጽእዎን ዝምዕድ ማለት። ስለዚ መከራ ብጸሎት እዩ ዝሰዓር። ክርስትና ህይወት ብጸሎት ኢኻ ትዕወቶ። ዘይጽሊ ሰብ ናይ እምነት መርከቡ ትስበር። ኣብ ግዜ መከራ ጸሎት ምግባር፣ ብጸሎት ምጽናዕ እቲ መሰረታዊ ዝኾነ መንፈሳዊ ሓቂ እዩ። ግናኸ ብዙሕ ሳዕ ድማ ሸለል ተባሂሉ ክሕለፍ ዝኽእል ከም ዝኾነ ነቕርበሉ። ክቡራት ኣሕዋት፣ መከራ ብጸሎት እዩ ዝስገር። ኣብ ግዜ መከራ ብጸሎት ሰላም ልብኻ ይሕሎ፣ እምነትካ ይሕሎ፣ ሞራልካ ይሕሎ፣ ኣእምሮኻ ካብ ጭንቀትን ጸቕጥን ጽላለን ይሕሎ። ኣብ ግዜ ከቢድ መከራ እውን እንተኾነ፣ ሓልዮትካ ኣብ ኣምላኽ ደርቢኻ ብኣምላኽ ዕርፍ ክትብል ይከኣል እዩ። እቶም ዝሰዓሩን ዝተዓወቱን ቅዱሳን ኩሎም ዝበጽሖም መከራ ብጸሎት እዮም ስዒሮሞን ሓሊፎሞን። ጎይታናን መድሓኒናን የሱስ ክርስቶስ እቲ ኣውራ ኣርኣያና እኳ በቶም እኩያት ዘይኣምኑን ዝበጽሖ ስቓይ ኣዝዩ ዘስካሕክሕ እኳ እንተነበረ፣ ብጸሎት ነገሩ ኣሕሊፉ ንኣምላኽ ብምሃብ ንኹሉ ከም እተጻወሮ፣ ንኹሉ ከም ዝሰዓሮ ቃል ኣምላኽ ይነግረና። ጎይታ ባዕሉ የሱስ እኳ ንመከራ ብጸሎት ይስዒርዎ። ቃል ኣምላኽ ከምኡ እዩ ዝብለና። ኣብ ቀዳማይ ጴጥሮስ ካልኣይ ምዕራፍ ጥቕሲ 23 ከነንብብ ከለና፣ ምስ ጸረፍዎ መሊሱ ዘይጸረፈ ጎይታ፣ መከራ ምስ ኣጽገብዎ ኸኣ፣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ይብለና። ስለዚ መከራ ክመጽእ ከሎስ፣ ጎይታ ክጽረፍ ከሎ፣ ጎይታ ክዋረድ ከሎ፣ ጎይታ ክነዓቕ ከሎ፣ ጥፍኡ ኢሉ ክጸርፍዎ፣ ብበትሪ ገይሮም ርእሱ ክወቕዕዎ ከለዉ፣ መከራ ክጸግብ ከሎስ፣ ንሓደ እኳ ኣየፈራርሐን፣ ንሓደ እኳ ኣይጸረፈን። ነገሩስ ንመን እዩ? ነቲ ክረድኦ ዝኽእል ኣምላኽ ኣሕሊፉ ሃበ እምበር ምንም ነገር ኣይገበረን። ዕብራውያን እንደገና ክጽሕፍ ከሎ ሻብዓይ ምዕራፍ ጥቕሲ 8 ብዛዕባ ጎይታ፣ ንሱ ብዘመን ስጋኡ ከሎ፣ መን? ጎይታ። ጎይታ ብስጋ ኣብዛ ምድሪ እዚኣ ክምለስ ከሎ ብብርቱዕ ኣውያት፣ ብብርቱዕ ንብዓት ጎይታ የሱስ ኡይ ከም ዝበለ ይዛረብ። "ኤሎሄ፣ ኤሎሄ፣ ላማ ሰበቅታኒ?" ጎይታይ፣ ኣቦይ፣ ኣቦይ፣ ንምንታይ ሓደግካኒ? ጎይታ፣ ኣቦይ፣ እዛ ጽዋእ እዚኣ መራር እያ፣ ከባድ እያ፣ እዛ ትመጽእ ዘላ፣ ክሓልፋ ዝኽእል ኣይመስለንን፣ ከባድ እያ ክጾራ። ካባይ ትሕለፍ። ፍቓድካ እንተኾይኑ ግን ክሰትያ እየ። ኦ ኣቦይ፣ ብዘመን ስጋኡ ከሎስ ብብርቱዕ ኣውያት ይብል። እቲ ቃል ኣምላኽ ክገልጾ ከሎ ብርቱዕ ኣውያት፣ የሱስ ክርስቶስ ብርቱዕ ኣውያት ኣብ ኣምላኽ ከም ዘቕረበ ይነግር። ብርቱዕ ንብዓት። እዚ ብርቱዕ ኣውያትን ብርቱዕ ንብዓትን ድማ ናብቲ ካብ ሞት ከድሕኖ ዝከኣሎ ይብል፣ ናብ ኣምላኽ ከም ዘቕረበ፣ ብጸሎትን ምህለላን ኣብ ኣምላኽ ከም ዝቐረበ ይነግረና። ብዛዕባ ንኣምላኽ ምፍርሁ ምስ ተሰምዐ፣ ወዱ እኳ ክንሱስ በቲ እተሰቀዮ ስቅያት ምእዛዝ ተማህረ ይብለና። እዚ ጎይታ የሱስ እኳ ባዕሉ ብግዜ መከርኡን ብኹሉ ሸነኻቱን ኣብ ቅድሚ ኣምላኽ ይጽሊ ከም ዝነበረ እቲ ቃል ኣምላኽ ይነግረና። የሱስ ጸልዩ፣ ኩሉ ግዜ መዓልታዊ ይጽሊ ነይሩ፣ ምሸት ምሸት ይጽሊ ነይሩ። ብግዜ መከርኡ ኸዓ ይጽሊ ነይሩ። ዝጽሊ ኣማኒ ኣይስበርን እዩ፣ ተሪር እዩ ዝኸውን። ጸጋ ኣለዎ። ስለ ዝጽልስ ዘኽእሎ ጸጋ፣ ምሉእ ጸጋ፣ ካብ ኣምላኽ ዝኾነ ጸጋ ተዓጥቀ እዩ ዝኸውን። ዘይጽሊ ግን ጸጋ የብሉን። እቲ መከራ ይጸቕጦ እዩ። መንፈሳዊ ምሕላል ይመጽኦ እዩ። እምነት ምኽሓድ እምበር ድሎ እዩ ኣምላኽ ይብል። ኣብቲ ቃል ኣምላኽ ናይ ያዕቆብ ክንርኢ ከለና፣ ልዕል ኢልና ኣብ ቅድሚት ተንቢብናዮ፣ ኤህ ኣይትበሉ። ኣብ ናይ ሓድሕድኩም ኤህ ኣይትበሉ። እቲ መከራ ምስ በጽሖም፣ እቶም ዓመጽቲ መከራ ምስ ኣጽገብዎምሲ፣ ኦ ኣምላኽ ክንዲ ዝብልሲ ኤህ ዝስቓስ ዝብል ማለት እዩ። ባእሶም ምስ ስጋ ይኸውን። ባእስና ምስ ስጋ ይከውን። ቅልስና ምስ ስጋ ይከውን። ንኣምላኽ ከይንጥርጥሮ፣ ህላውነቱ ከይንጥርጥር፣ ሓይሉ ከይንጥርጥር፣ ከኣልነቱ ከይንጥርጥር፣ ሕጂ ጎይታ ናብ ጸሎት ክንመጽእ ይደልየና። መሰውእታትኩም፣ ናይ ጸሎት መሰውእታትኩም ንደቑ። ናይ ጾምን ጸሎትን ህይወትኩም ሕጂ ርእይዎ፣ ተመለሱ፣ ንመለስ፣ ንጸሊ፣ ንውደቕ ኣብ ቅድሚ ኣምላኽ። ንውደቕ። ራህዋና ዝደንጎየ እኮ እሱ እዩ። ናብ ጸሎት ዝጽውዓና ኣሎ ጎይታ። መከራ ዝጸግብ ዘሎ ኢሉ ካባና ንላዕሊ መከራ ዝጸግብ መን ኣሎ? መከራ ዝጸግብ ኣሎ ዶ? እቲ ትእዛዝ ኣምላኽ ይጸሊ እዩ ዝብል። ንጸሎት ይጽውዓና ኣሎ። ክንጽሊ ይደልየና ኣሎ እግዚኣብሔር። ክብሪ ንኣምላኽ ይኹን። ኣሜን። ስለዚ ኣምላኽ ከኣ ንጸሎት ዝምልስ ኣምላኽ እዩ። ንዮናስ ምስ ጸለየስ እቲ ዓሳ ክጾር ኣይከኣለን። እታ ጸሎት ኣብ ቅድሚ ኣምላኽ ምስ በጽሐት፣ ዳይጀስት ክኸውን ነይርዎ። ዮናስ እኮ ናይ ድሕሪ ሰለስተ መዓልቲ እዚ እንታይ ክኸውን፣ ኣብ ደሙ ክወሃሃድ ነይርዎ። እቲ ዓሳ፣ ናይ ዓሳ ደም ተወሃሂዱ ኣብ ኣካላቱ ተተሓቂቑ፣ ድሕሪ ሰለስተ መዓልቲ እዚ ሓቂቑ ኣብ ቦትኡ ክኸውን ነይርዎ። ጸሎት ስለ ዝጀመረ ግን እቲ ኣሲድ ድሕቅቕ ክሕቕቖ ኣይከኣለን። እቲ ጠምጠሞ ሳዕሪ ክሕዞ ኣይከኣለን። እቲ ኣብኡ ዝነበረ ኩነታት ክሕዞ ኣይከኣለን። ምህለልኡ ኣብ ኣምላኽ ኣብ ቅድስተ መቕደሱ ምስ ኣተወስ፣ ዕግርግር ኢልዎ ዓሳ። እቲ መከርኡስ ዕግርግር፣ መከራ ከዓ ዕግርግር ይብሎ። ዕግርግር ኢልዎ እቲ ዓሳሲ እንታይ ገይርዎ? ናብ መሬት። ነዚ ክንጽሊ ከለና መከራና ዕግርግር ይብሎ። ናብ ራህዋ ገጹ ዝተፍኣና ማለት እዩ። ክብሪ ንኣምላኽ ይኹን።